ዓይኒ ኢና ንርኢ። የግዳስ ንኺኖ ማዕዶ ካብኡ ሓሊፉ ንኣብ ጽባሕ ኣብ ሎሚ ዘየለ ደኣ በየናይ ንርእዮ? እዛ ዓይኒ ክሳብ ቁመት ደቂ ሰብ እያ ተርኢ። ባህሪ እንታይ ይሰኣኖ? መቐጸልታን ምስ ኣርሒቕካ ምምዕዳው ነገር ሰብ መታን ክላፈን ንራእይ ዕድሎት ፈጢሩልና። ብራእይ ኣብ ሎሚ ኾንካ ንጽባሕ ትሪኣ። እዚ ብልሙድ ኣበሃህላ ትንቢት እዩ። ጾር ዝተሰከመ ኣብ ጽባሕ ክነብር መለለይ እዩ። ኣብ ናይ ሎሚ ነዚ ዘለናዮ ክንከውን ብሓሳብ፣ ብንዋት፣ ብህይወት ዝተወፈዩ ምቑጻር ካብ መን ዝወረስናዮ ክንቆጽሮም? ነቶም ኣቦ ሃገር ዝኾኑ ግን መልዓሊ ረኺብናሎም ኣለና። ሓርበኛ ኣቦና ወዲኣብ ወልደማርያም መቐጸልታ ናይቲ ኣብ ባይታ ነውር ንጉዕዞ ሰውራን ዝነበረ ምዕባለን ዝዕዘብዎ ዝነበሩ፣ ኣብ 1987 ኣብ ፖርት ሱዳን ናብቲ ኣዴታት ምስ ደቀን ተዓቒበናሉ ዝነበራ ንህጻን ዮቤል ንጉሴ ከምቲ ትልሞም ንሃገር ተቐባሊ ኣለዋ ዝብልዎ ዝነበሩ፣ ንመጻኢኡ ኣብ መጻኢ ናይ ሃገር ኣእትዮም ዝወርሱ ኣለዉና ንምባል፣ እዚ ህጻን መን ይፈልጥ፣ ጽባሕ መራሒ ሃገር፣ ዶክተር ወይ ፈራዲ ይኸውን ብምባል ብመንገዲ ህጻን ዮቤል ሓርበኛ ኣቦና ወልደኣብ ወልደማርያም ተነብዮም ነይሮም። ትንቢት ዝረሓሳ ገዛ ንጉሰ በርሄ ንዮቤል ሎሚ ፍረ ናይቲ ተነጺፉ ዘሎ ዕድላት ትምህርቲ ዶክተር ኮይኑ ክትሪኦ በቒዓ። ሰለስተ ደቂ ዘለዋ ገዛ ንጉሰ በርሄ ምቕማጣ ኣብ ኣስመራ ማጭሆት እዩ። እዚኣ ትሪኣ ዘለኻ፣ እዚኣ እንታይ ትብል ዘላ? ንስኻ መስተውዓልን ንቑሕን ኢኻ። ምእዙዝ ኩን። ነቲ እትገብሮ ዘበለ በቲ ዝበለጸ ዓቕምኻ ግበሮ። ምሉእ ዕምርኻ ነዛ ምኽሪ እዚኣ ኣይትርስዓያ። እዚኣ ከምዛ ጸሎት ደቀይ ካብ መጀመርታ ጀሚሮም ትምህርቲ ክኸዱ ከለዉ እዚኣ ከይተዛረቡ ብቓሎም ከይወጽዋ ኣይከዱን እዮም። እዚኣ ምስ ወጽዋ ሽዑ ንፋዕ ዝወደይ ብደሓን ምጻእ ዓወት ንሓፋሽ ኢልና እቲ ቆልዓ ሽዑ ደብተሩ ሒዙ ማህደሩ ሒዙ ናብ ቤት ትምህርቲ ኸይድ። ሓርበኛ ኣቦና ወልደኣብ ወልደማርያም ብዛዕባ ሃገርን ቀጻልነታን ራእይ ነይርዎም እዩ። ራእይ ብኮፍካ ከም ዘይርከብ ኣዳዕዲዖም ይፈልጡ ምንባሮም፣ ካብ ድሌት ናብ ክውንነት ንፈተነ ሰጊሮም ንምብጻሕ ድማ ብዙሕ ተጻብኦ ረኺቦም። ፍቕሪ ሃገር ግን ንኹሉ ኣሳጊርዎም። ህዝቢ ይንቃሕ፣ ይወደብ፣ ይተዓጠቕ ዝብል ዓሚቝ ሓሳብ ከኣ ህዝቦም ንኸጓሳጉሱ፣ ክውድቡ፣ ከዕጥቑ ነቒሎም። ኣቦና ወልደኣብ ወልደማርያም ጥበበኛ እዮም። ኩሉ ብትምህርቲ እዩ ዝብጻሕ፣ ዝተማህረዩ ሃገሩ ዘፍቅር ዝብል እምነቶም ኣብ ባይታ የንጸባርቕዎ ነይሮም። እንታይ መስለካ፣ ኣበይ ወልደኣብ ወልደማርያም፣ ቀደም ንሕና ቀዳማይ ካልኣይ ክፍሊ እንዳተምሃርና ናቶም ፊደል ዝጸሓፍዎ ስነ ጽሑፋት ብኸምኡ ኢና ከማን ተማሂርና። ብሓቂ ሓርበኛ ኣቦና ኣበይ ወልደኣብ ወልደማርያም መራሕ ሃገር፣ ብሓቂ ራእይ ናይ ህዝቢ ኤርትራ ከም ምዃኖም መጠን፣ ካብ ህጻንና ጀሚርና ናቶም ኣዕዋፍ ሰማይ እንታይ ትምገባ ዝብል ጽሑፋቶም ናቶም እንዳተምሃርና ዓቢና። ብዓቢኡ ግን ናይ ኣበይ ወልደኣብ ኣብ ቃልሲ ምስ ወጻና ብዝያዳ፣ ማለት ኣነሲ ከም ሓቂ ኣብቲ ተምሃራይ ከለኹ እዚ ናይ ተጋድሎ ሓርነት ኤርትራ ምውጻእ ገለታት ገታ ነይሩ። ግን ኣበይ ወልደኣብ ካብ መጀመርያ ጀሚሮም ከም ታሪኽ መጠን ንህዝቢ ኤርትራ ሓደ ህዝቢ ኤርትራ ክመሃር ከም ዘለዎ፣ መንእሰይ ኤርትራ ክመሃር ከም ዘለዎ፣ እንተ ደኣ ተማሂሩ ፍቕሪ ሃገር ከም ዝሕድር፣ ዘይተማሃረ ሰብ ፍቕሪ ሃገር ከም ዘይሕድር፣ እዚ እዩ ናቶም ራእይ፣ ናቶም ኣተሓሳስባ ዘሎ፣ ዋላ ኣብ ጽሑፋቶም ከም ዝርእየና። ሰውራ ካብ ሕብረተሰቡ ዝወረሶምን ዝሃነጾምን ዘሐየሎምን ዘይስገሩ ናቱ ክብርታት ነይሮሞ እዮም። በዞም ክብርታት ከኣ እዩ ኣብ ክንዲ በቲ ንቡር ሓደ ስጉሚ ዓጸፋ ስጉሚ እናተመርቀፈ ኣብ ሎሚ ምዕራፍ ክኸውን ዝገበረ። ወሊድካ ክትዕቢ ባህርያዊ ትዕድልቲ እዩ። ግዳ ሰውራ ንኹሉ ኣእምሮ ብዕላማ ብፍቕሪ ሃገር ቃንይዎ። ቅድሚ ምግዳል ምውላድ ነውሪ ገይርዎ። ኣብ ሜዳ ኣብ ዳሓረስና፣ ኣብ ዳሓረስኩሉ ግዜ ከኣኒ ከም ዝብለካ ናይ 5 ወርሒ ገለ ምስ ኮነ ኣቦና ክቡር ሓርበኛ ኣቦና ወልደኣብ ወልደማርያም ብኣጋጣሚ እዚ ዕድል እዚ ዝኾነ ሰብ ዘይረኽቦ ከምዚ ሕጂ በዓል ቤተይ ክገልጾ ዝጸንሐ ክሳብ እዚ ሕጂ ብትዝታን ዝረኣየኒ ንሶም ዑደቶም ወዲኦም ንፖርት ሱዳን ምስ መጹ እዚ ቆልዓ የሕቁፍኒ ኢሎም ኣብዛ ቅድሚኦም ይሓቑፍዎ ከምዚ ትርእይዎ ዘለኹም ስእሊ ማለት እዩ። እዚኣ ናይ ብሓቂ እታ ትምኒት ናይ ኣቦይ ወልደኣብ እንድያ ክትርሳዕ ደይብላ። ኣብ ብህፃኑ እንከሎ እዚኣ እታ ሻርባ ንሳ እያ። ከምዚኣ ገይሮም ኣብ ክሳዱ ጥምጥም ኣቢሎም እዚ ህፃን እዚ ምስ ዓበየ ከምዘን ሰለስተ ጠቒሶሞን ዘለዉ መርሓ ሃገር ክኸውን ይኽእል፣ ፈራዳይ ክኸውን ይኽእል፣ ሓኪም ክኸውን፣ ዶክተር ክኸውን ይኽእል ኢሎም። እታ ናይ ብሓቂ ከዓ እታ ዶክተር እታ ትንቢት ናይ ኣቦና ሓርበኛ ወልደኣብ ወልደማርያም ከዓኒ ናይ ብሓቂ ሰሚርልና። ሓላፊ ሓለፋ ምርካብ ከም ዘይኮነ፣ ሓላፊ ሓለፋ ጻዕሪ፣ ሓለፋ መስዋእቲ ምዃኑ ሓርበኛ ኣቦና ወልደኣብ ወልደማርያም ንኽርእይዎም ዕድል ንዝረኸቡ ህፃናት በዚ እዮም ጸልዮሞም። ምርኣይ ምእማን ንኹሉ ብትዕግስትን ጥበብን እናበሉ ንመንእሰያት ዓቢ ሓወልቲ ገዲፎም። ናይ ትማል ህፃን ናይ ሎሚ ዶክተር ዮቤል ንጉሴ ኣብ መወከሲ ሆስፒታል ከረን ኣብ ሕክምና ስኒ እዩ ግቡኡ ኣብ ምፍጻም ዝርከብ። ኣቦና ንዓይ ኣቦና ወልደኣብ ወልደማርያም ከም ሓደ ዓቢ ኣቦ ወይ ከዓ ኣቦ ናይ ኩሉ ዜጋ ኤርትራዊ እዮም ኮይኖም ዝረኣዩኒ። ኣብቲ ሽዑ እዋናት፣ ኩሉ እቲ መፅሓፍቶም ኣብዚ ሕጂ እዋን ብኸምኡ ዝበፅሓኽዎ ታሪኽ እንድሕር ሃሎ ኮይኑ በቶም ባዕዳውያን ገዛእቲ ዝነበሩ ንነዊሕ እዋን ኣደራዕ እንዳወረዶም ክነሶም ግን ኣብቲ ናይ ሕነ ምፍዳይ ህንጡይነት ከም ዘይነበሮም፣ ንጸላኢ ብትዕግስትን ብጥበብን እቲ ናቶም ራእይ ኣብ ኩሉ ልቢ ህዝቢ ኤርትራ ከም ዝሓድር ገይሮም እዮም ማለት እዩ። ፍልጠት ዘይከፍቶ ዕጹው ማዕጾ የለን። ፍልጠት ዝበለጸን ዝሓየለን ዕጥቂ ኣብ ሎሚ እዩ። ኣብ 1987 ኣቦና ወልደኣብ ወልደማርያም ኣብ መደበር ሰሎሞና ናብ ህዝቢ ይበጽሑሉ ኣብ ዝነበሩ እዋን ንሓይሊ ፍልጠት እዮም ኣስሚሮምሉ። ዓወት ናይ ሰውራ ናይ ህዝባዊ ግንባር ሓደ ብዙሕ ዘሐጉሰኒ ብቐረባ ዝምልከተኒ ስለ ዝኾነ ይኸውን ትምህርቲ ፈቱ ስለ ዝኾንኩ ብዙሕ ይከታተሎ። ዝሰማዕክዎ እውን ኣሽሓት ተምሃሮ ከም ዘለዉ ብስርዓት ፕሮግራም ክሳዕ ሳድሳይ ክፍሊ ፕሮግራም ዘለዎ ትምህርቲ ይግበር ከም ዘሎ ብምስማዐይ ብዙሕ ደስ ይብለኒ፣ ብዙሕ የሐጉሰኒ። ዕድል ኤርትራ ኣብ ፍልጠት እዩ። ኣብ ፍልጠት ካብ ታሕቲ ናብ ላዕሊ ብፍልጠት ዝዓብየሉ ዝስልጥነሉ ህዝቢ ምድላው ነቲ ዝመጽእ ሓርነት፣ ነቲ መጺኡ ዘሎ ሓርነት ደገፍ ዓንዲ ማእከል ትምህርቲ እዩ። ብድንቁርና ብዙሕ ክፉእ ነገር ክግበር ይከኣል እዩ። ደንቆሮ ኣይፈልጥን እዩ እንታይ ይገብር ከም ዘሎ፣ ብዙሕ በደል ይብድል። ሃገር ብምትኽኻእ እያ ትቕጽል። ወለዶ ኸኣ ኣብ ግዚኡ ንኽፍጽሞ ዝግባእ ዕዮ ገዛ እናሰላሰለ፣ ንዝሰጋገሩ ክብርታት እናድመቐ ምስ ዝጓዓዝ እዩ ዘይድፈር ዝኸውን። ህዝባዊ ግንባር ኣብ ሰውራ ንህፃናት ኣተኩሮ ገይሩ ዘካይዶም ዝነበረ ንጥፈታት ውፅኢቱ እዚ ናይ ሎሚ እዩ። ሃገር ገጥ ኣቢልካ ኩሉ ኣብ ስራሕ ኣሎ ብዝብል እምነት ዕዮኻ ምፍጻም። ንጹር ዕላማ ንባህግኻ ዝበቅዕ ዋጋ ንክትከፍል ይገብረካ። ኣብ ንህላውነትካ ንምርግጋጽ ዝተጸመድካሉ ንምንቃሕን ንፍልጠትን ንምዕዋት ንንጥፈታት ሕትመት ንምፍራይ መጽሓፍቲ ንጉዕዞ ቃልሲ ፍጥነት ንምውሳኽ ተራ ነይሩ። ፍልጠት ኩሉ እዩ። ፍልጠት ህላወ እዩ። ፍልጠት ፍቕሪ እዩ። ኣብቲ ተጻባእቲ ንምጥፍኡ ብዝለዓለ ዘንቀድሉ ብዘይካቲ ኒሑን ወኑን ዝጨበጦ ዘይነበሮ ፍልጠት ንኸንግስ ገስጊሱ። በቶም ኣብ ቤት ትምህርቲ ሰውራ ዝመሃሮም ብፊተውራሪ ዝፍለጡ ዝነበሩ ሰውራ ኣብ 1983 ንወፍሪ ተበጊሱ። ወፍሪ ጸረ መሃይምነት፣ ወፍሪ ንቐጻልነትን ንሎምን ጽባሕን። ኩሉ ይመሃር፣ ዝተማህረ ይምሃር ጭርሖኡ ነይሩ። ንህዝቡ ፍልጠት ንምዕጣቕን ኣብ ማሕበራዊ ህይወቱን ለውጢ ንኸምጽእን ድማ ሰሪሑ። ኮም ዝሰረቱ ተበግሶ ኣብ ድልዱል መሰረት ተሰሪቱ ከም ንዕዘቦ ዘለና ተሳታፍነት ይዕዝዝ። ንመምሃሪ ዝኸውን መጽለሊ ቤት እዮም ዝሃንጹ ዘለዉ። እዚ ሎሚ ብማዕከናት ዜናና እንከታተሎ ኣብ ዓዲ እከለ ቤት ትምህርቲ ተሃኒጻ፣ ተወሰኽቲ ክፍልታት ሃኒጾም። መሰረቱ እዚ እዩ፣ ኣፍልጦ ኮም ምዕባይ። ንዝተበገሰ ወፍሪ ኣንጻር መሃይምነት ንምዕዋት ተጻዒሩሉ። ነቲ ብጸላኢ ክወርድ ዝኽእል ኣብ ግምት ብምእታው መምህር ኮይኑ ዝወፈረ ፊተውራሪ በቲ ከላሽን ዓጢቑ ንተምሃሮ ኣብ ምንቅስቓሶም ንኸይሽገሩ በቲ ኸዓ ሓያል ድሌትን ተበግሶን ንቐጻልነት ተላዒሉ። ዝተበገሰ ወፍሪ ውጽኢት ይረኸቦ እምበር ዋጋ ግን ሓቲቱ እዩ። ትምህርቲ ናይ ኣእምሮ መብራህቲ እዩ። ካብ ሰውራ ሃብታም ተመክሮ ዝሰነቐ ስርዓተ ትምህርቲ ሃገርና ሎሚ ብዝርግሐ ንርሑቕ ዝጠመተ ይስርሓሉ ኣሎ። ኣብ ነፍሲ ወከፍ ምምሕዳር ከባቢ ጥራይ ዘይኮነስ ብንጽል ዓድታት ኣብያተ ትምህርቲ ኣለዋ። ፍረ ናይቲ ወፍሪ ድማ ካብ ኮሌጃት ተመሪቖም ዝወጹ ዘለዉ ተምሃሮ ኣብነት እዮም። ብቕዓት ትምህርቲ ብመንግስቲ ጥራይ ዝረጋገጽ ኣይኮነን፣ ኣበርክቶ ኩሉ ኣካል ሕብረተሰብ ዝጠልብ እዩ። ፍልጠት ዓጢቕና ክንበጽሕ ኣብ ባህግና እምነትና እዩ። ብዛዕባ ትምህርቲ ኣብ ሜዳ ክንዛረብ ከለና፣ ካብቲ መትከላት ናይ ህዝባዊ ግንባር ካብኡ ኢና ንብገስ። ህዝባዊ ግንባር ትምህርቲ ኣብ ምዕባለ ዘለዎ ተራን ኣገዳስነትን ዕዙዝ ምዃኑ ብምግንዛብ፣ በብደረጅኡ ትምህርቲ ብኩሉ መዳያት ኣቕርቦት ናይ ትምህርቲ ከም ዝሰፍሕ ንምግባር እዩ ካብ መጀመርያ ጽዒሩ። ናይ ቀረባ ተዘክሮ ኣብ 70ታት ኣብቲ ናይ መጀመርያ እዋን እግሪ ተኽሉ ዝነበረሉ ከይተረፈ ጽዑቕ ዝኾነ ናይ መሃይምነት ምጥፋእ ዘመተ ኣብ ውሽጢ ተጋደልቲ የካይድ ምንባሩን ክሳብ ምሉእ ብምሉእ መሃይምነት ካብ ተጋደልቲ ኣብቲ ግዜ እቲ ጠፊኡ ምንባሩን ነፍሲ ወከፍ ተጋዳላይ ድማ ከንብብን ክጽሕፍን በቒዑ ምንባሩ ይግለጽ እዩ። እዚ መሰረት እዩ። ብፍላይ ኣብቲ ስሩዕ ትምህርቲ ኣቲና ክንዘራረብ ከለና ግን ምስ ምቋም ቤት ትምህርቲ ሰውራ ኣብ 76 ዓመተ ምህረት እዩ ስሩዕ ትምህርቲ ጀሚሩ ክበሃል ይከኣል። ኣብቲ ግዜ እቲ፣ ኣጀማምራ ናይቲ ስሩዕ ትምህርቲ ወይ ኣቃውማ ናይ ቤት ትምህርቲ ሰውራ ካብ ዝተፈላለየ ኩርናዓት ናይ ኤርትራ ብሰንኪ ግፍዕታት ጸላኢ ብዙሓት ኣባላት ናይቲ ሕብረተሰብ ናብ ሜዳ ይውሕዙ ስለ ዝነበሩ፣ ነዚኣቶም ንምእላይን ንምዕቋብን ህዝባዊ ግንባር ሓደ ጨንፈር ኣብ ደብዓት ኣቑሙ ምንባሩ ጨንፈር ዕቑባት ይፍለጥ። ሕጂ ኣብ ትሕቲ እዚኦም ጨንፈር ዕቑባት ዝነበሩ ቆልዑን ካብ ካልኦት ካብ ዝተፈላለየ ስባኽ ሳግማዊ መነባብሮ ዝነበሮም ኣካላት ናይ ሕብረተሰብና ንዝመፁ ንኣሽቱ ቆልዑን ንምንባይን ንምዕባይን ሓደ ሓላፍነት ተሰኪሙ ህዝባዊ ግንባር ነዚ ቤት ትምህርቲ እዚ ከም ዝቖመ እዩ ዝግለጽ። ትምህርቲ ንኹሉ ዓቢ ጭርሖ እዩ። ጭርሖ ኸኣ ኣብ ወረቐት ከተንብሮ ጥዑም እዩ። ባይታ ኣብ ምንጻፍ ዝተዓመ ስራሕ ብዙሕ እዩ። ዝተርፈና ኸኣ ዓጸፋቲ ዝበጻሕናዮ እዩ። ትማል ዝተለምናዮ ሓዲድናዮ። ካብ ፍልጠት ንዝርከብ ጣዕሚ ተቋደስቲ ኮይንና ኣብ ህንጸት ሃገር ክንዕወት ጽላት ትምህርቲ ክድንፍዕ ቀዳምነትና እዩ። ትምህርቲ ንኹሉ ክበሃል ከሎ መቸም ትምህርቲ መሰል እዩ። ዝኾነ ዜጋ ዘይንፈግ ዕድል ናይ ትምህርቲ ክረክብ ኣለዎ። ነዚ መሰል እዚ ንምርግጋጽ ድማ ሃገራት፣ መንግስታት ኩሉ ግዜ ጻዕርታት የካይዳ፣ ዝተፈላለየ መደባት ድማ ይሕንጽጻ። ኣብዚ ናህና ኩነታት እንድሕሪ ርኢና፣ ካብ ግዜ ሰውራ ጀሚርካ እውን ዋላ ከም ጭርሖታት ዝነበሩ ኣብቲ ግዜ እቲ ንዝክር፣ ትምህርቲ ንጥቕሚ ሓፋሽ ዝብል ነይርና። ዘይተማህረ ይመሃር፣ ዝተማህረ ድማ ይምሃር ዝብል ጭርሖ ልክዕ ነዚ ትምህርቲ ንኹሉ ንብሎ ዘለና ሕጂ ዘንጸባርቕ እዩ። እንታይ እዩ እቲ ውድብ ዝለዓለ ቃለሰሉ ነይሩ? ኩሉ ቀለም ዝቆጸረ፣ ነቲ ትሕቲኡ ዘሎ ደረጃ ትምህርቱ ክብ ከም ዘብል፣ መሃይምነት ከም ዘጥፍእ ይሕግዝ ነይሩ። ብስሩዕ ኣገባብ ከኣ ይስርሓሉ ነይሩ። ስለዚ እዚ ኣብ ሃገርና ዝካየድ ዘሎ ድማ መቐጸልታ ናይዚ ክበሃል ገለ ይከኣል። ሕጂ እዚ ትምህርቲ ንኹሉ ዝበሃል፣ ግድነታዊ ትምህርቲ ዝበሃል ኣሎ። ሓደ ዜጋ ክውድኦ ዘለዎ ኮምፐልሳሪ ዝኾነ፣ ግድነታዊ ዝኾነ ትምህርቲ ኣለዎ። ኣብ ግዜ ሰውራ፣ ህዝባዊ ግንባር ኣብ 1977 ኣብ ቀዳማይ ውድባዊ ጉባኤኡ ኩሉ ዜጋ ናይ ማእከላይ ደረጃ ትምህርቲ ክውዳእ ኣለዎ ዝብል መትከል ነይርዎ። ኣብዚ ሓድሽ ተኺልናዮ ዘለና ስርዓተ ትምህርቲ ንባዕሉ እውን ኩሉ ዜጋ ዕድል ናይ መባእታ ትምህርቲ ክረክብ ኣለዎ። ኩሉ ኣብ ናይ ትምህርቲ ዕድመ ዘሎ መንእሰይ ድማ ናይ ማእከላይ ደረጃ ትምህርቲ ክውዳእ ኣለዎ ዝብል መብጽዓ ሒዝና ኢና ንቃለስ ዘለና። ስለዚ እዚ ናይ ኤዱኬሽን ፎር ኦል ወይ ከዓ ትምህርቲ ንኩሉ ዝበሃል ሕጂ ነዚ ዕላማታት እዚ ንምውቃዕ ዝያዳ እዩ እቲ ቃልስታት ገለ ዝካየድ ዘሎ። ዶክተር ዮቤል ንጉሴ፣ ዓስቢ ናይቲ ዝካየድ ዘሎ ወፍሪ ኣብ ትምህርቲ እዩ። ንመንእሰያት ዝጠመተ ራእይ ሓርበኛ ኣቦና ወልደኣብ ወልደማርያም ኣብ ባይታ ንኽረአ መንእሰያት ዝጽበዮም ሓላፍነት ዓቢ እዩ። ኣብተን ጸጋ ፍልጠት ተኻፊለን ኣብ ዝለዓለ ደረጃ ዝርከባ እውን ዘይትረኽቦ ዕድል ንትምህርቲ ኣብ ሃገርና ኣሎ። ትምህርቲ መሰል እዩ ካብ ዝብል መሪሕ ሓሳብ ንትምህርቲ ዝኽፈል የለን ተበልና ካብ ሓቂ ኣይረሓቕናን። ትምህርቲ ብምዝርጋሕን ተኸፋልነት ብምርግጋጽን ግን ሸቶ ኣይብጻሕን እዩ። ዳርጋ የለን እውን ክትብሎ እንተኸኣልካ እቲ ዝበለጸ እዩ ማለት እዩ። ብዓቢኡ እዚ ናይ ወደይ ሕጂ ተማሂርዎ ዘሎ ናይ ብሓቂ ብዙሕ ኢንቨስት ድሓትት እዩ። ነዚ ግን መንግስቲ ክኢሉ ናይ ብሓቂ ኣብዚ ምብጽሑ ብጣዕሚ እየ ታሽሙ ትገብር። ምኽንያቱ እቲ ስማዊ ዝበሃል ዘሎ ሲ የለን ዳርጋ ክትብሎ ትኽእል ኢኻ ማለት እየ። ምኽንያቱ ሲ ኣኽፊልካ ንኸተምህር ሲ ብጣዕሚ ከቢድ እዩ። ግን ክፍሊት ዝበሃል ኣብዚ ሃገር የለን። ናይ ብሓቂ ብነፃ እዮም ዝመሃሩ ዘለዉ። እቲ ነፃ ምዃን ግን ክጥቀምሉ ናይ ምኽኣል ደኣ እዩ እቲ ዋና ነገር እምበር እቲ ክፍሊት ሲ ዳርጋ የለን ከምዚ ዝበልካዮ እዩ። ነዚ ዓብዪ ጾር እሞ ኸዓ ንዓይ ማንም ሰብ እንድሕር ተነብዮምለይሲ፣ ኣነ እሞ እንታይ ካብዚ ንላዕሊ ንህዝበይን መንግስተይን በታ ዘላትና ዓቕሚ ደረጃን ዝበጻሕኽዋ ናይ ሞያን ትምህርቲ ክሰርሕ ወይ ከዓኒ ከበርክት እየ ዝደሊ። ምኽንያቱ ስፔሻሊ ኣብቲ ናይ መንእሰያት እንዲዮም ዝጸቕጡ ነይሮም። መንእሰያት ኤርትራውያን ከዓኒ ራእይና ከነተግብር ብዙሕ ዘሸግረና ኣይመስለንን እዩ። ምኽንያቱ ጀጋኑ ኣቦታት ኣለውና፣ ታሪኻዊ መጽሓፍቲ ኣለና። ስጋ ሕጂ ክብጻሕ ዝጽበዮ ከዓኒ ታሪኻዊ ቦታታት ኣለና። ነዚኦም ተወኪስና ከዓኒ ንሕና እቲ ኣሰሮም ተኸቲልና እቲ ንሕና ነበርክቶ ወይ ነዛ ሃገር ከነበልጽጋ፣ ኩሉ ሰብ መቺእዎ ክሓልፈሉ፣ እቲ መሬት እውን ከቢሩ ክነብር ናትና ተራ ኮይኑ ይስምዓኒ ኣብዚ ደረጃ እዚ።